ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 18 ጥቅምቲ ዝተዳለወ ዜና ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልና ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታት ዜና። ኣብ ኤውሮጳ ስልጠና ራብዓይ ዙር ካድር ውዳቤታት ህዝባዊ ግንባር ኣብ ጀኔቫ ተቓኒዑ። ኣብ ዞባ ማእከል ፓቮን ዝተባህለ ምሩጽ ዘርኢ ስርናይ ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ይሰላሰል ኣሎ። ኣርሜንያን ኣዘርባጃንን ምቁራጽ ተኹሲ ክገብራ ንዝበጽሕኦ ሓድሽ ስምምዕ ጥሒሰንኦ። ኣብ ቬትናም ብሓደጋ ምህማም መሬት ልዕሊ 20 ኣባላት ሰራዊት ሞይቶም ክኾኑ ከም ዝኽእሉ ተኣሚቱ። ዕጡቓት ወገናት ኣብ መዓስከር ሰራዊት ናይጄርያ ብዘካየዶ መጥቃዕቲ ብውሕዱ 14 ወተሃደራት ተቐቲሎም። ራብዓይ ዙር ስልጠና ፖለቲካዊ ትምህርቲ ውዳበታት ህግደፍ ኣብ ኤውሮጳ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ኣብ ትሕቲ ዝብል ቴማ ካብ 12 ክሳብ 17 ጥቅምቲ ኣብ ከተማ ጀኔቫ ስዊዘርላንድ ተኻይዱ። ኣብዚ ንሰሙን መመላእታ ዝቐጸለ ስልጠና ካድራት ካብ ስዊዘርላንድ፣ ሽወደን፣ ጀርመን፣ ኢጣልያ፣ ሆላንድ፣ ፈረንሳን ኖርወይን ዝመጹ 52 ሰልጠንቲ ተሳቲፎም። እቲ ስልጠና ኣብ ህልው ሃገራዊ ኩነታትን መጻኢ መደባትን ከምኡውን ቀዳምነታት ንኣትዎ ዘለና መድረኽ ዘተኮረ ኮይኑ፣ ኣብ ውሽጢ ህዝቢ ዝካየድ መድረኻዊ ህዝባዊ ዕማማት ንምድልዳልን ውዳበታት ህዝቢ ንምሕያልን ዝዓለመ እዩ። ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ንህልው ሃገራዊ ኩነታት፣ መጻኢ መደባት ልምዓትን ምሕያል ፖለቲካዊ ስራሕ ኣብ ውሽጥን ወጻእን ብዝምልከት ብቪድዮ ዝተቐርጸ ኣስተምህሮ ክህብ እንከሎ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት ቁጠባዊ ራእይን ፖሊሲታትን መንግስቲ ኤርትራን መጻኢ ቁጠባዊ ወፍርን ብዝብል ኣርእስቲ፣ ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ድማ ፖሊሲታትን ዕላማታትን ጉዳያት ወጻኢ ኤርትራ ኣብ ዝቀያየር ዘሎ ዓለማዊ ኩነታት ኣመልኪቶም ብማንዛዊ ኣገባብ ሰፊሕ መግለጺ ኣቕሪቦም። ካብ ኤውሮጳን ኣሜሪካን ዝመጹ ሓለፍቲ ኮሚሽናት ህዝባውን ኮማውን ጉዳያት እውን ብተወሳኺ ኣብ ዝተፈላለየ ዓውድታት ትምህርቲ ኣቕሪቦም። ራብዓይ ዙር ስልጠና ካድራት ህዝባዊ ግንባር ኣብ ኤውሮጳ ስነ ሓሳባውን ውድዓውን ኩነታት ሃገር፣ ኣብ ሓድሽ መድረኽ ሰላም ተኸሲቱ ዘሎ ዕድላትን ከጋጥም ዝኽእል ብድሆታትን፣ ከምኡውን ብቕዓት ተሳተፍቲ ኣብ ውዳባውን ህዝባውን ስርሓት፣ ብሓፈሻ ድማ ኩሉ መዳያዊ ዓቕሚ ተሳተፍቲ ንምዕባይ ዝሕግዙ ዝተፈላለዩ ኣርእስታት ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣነጺሩ። ፓቮን ዝተባህለ ምሩጽ ዘርኢ ስርናይ ንፈለማ እዋን ኣብ 2019 ከም እተኣታተወ ዝፍለጥ እዩ። ኣብዚ ሕጂ እዋን ድማ ኣብ ዓዲ ንፋስ ንኡስ ዞባ ኣኽርያ ብውሱን ደረጃ ተፈቲኑ ጽቡቕ ውጽኢት ተረኺብዎ ኣሎ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ዞባ ማእከል ኣብ ዓዲ ንፋስ ብውሱን ደረጃ ዝተፈተነ ፓቮን ዝተባህለ ምሩጽ ዘርኢ ስርናይ ጽቡቕ ውጽኢት ከም ዝተረኽቦ ክፍሊ መሬትን ማይን ዞባ ማእከል ሓቢሩ። እቲ ብኣብነታዊ ሓረስታይ ተዘሪኡ ዘሎ ምሩጽ ዘርኢ ስርናይ ሕጽረት ማይ ዝጻወር ብምዃኑ ብልጫ ከም ዘለዎ ዝጠቐሰት ሓላፊት ልምዓት ብቑሊ ንኡስ ዞባ ኣስመራ ኣባዲት ዓንደማርያም፣ ካብ 1 ሄክታር ኣስታት 65 ኩንታል ምህርቲ ክህብ ከም ዝኽእል ገሊጻ። ኣብ ንኡስ ዞባ ኣስመራ ዝበዝሐ ግዜ እዚ ሲድራ ዝበሃል ምሩጽ ዘርኢና ከነባዝሕ ጸኒሕና። ዳርጋ ኣብ ዝበዝሐ ሓረስታይ ኣሎ እቲ ሲድራ ዝበሃል፣ ዳርጋ ዘይበጽሖ ሓረስታይ የለን ማለት እዩ። ሕጂ ካብኡ ካብ 2019 ጀሚርና ኸኣ እዚ ሕጂ ንሪኦ ዘለና ፓቮን ዝበሃል ዓሌት ዘርኢ ከነባዝሕ ጀሚርና ኣለና ማለት እዩ። ነባሪ ዓዲ ንፋስ ኣብነታዊ ሓረስታይ ክብሮም ገርግስ ብወገኑ፣ ኣቐዲሙ ንመሬቱ ባህርያዊ ድኹዒ ከም ዘሀብተሞ፣ ኣብ ምዝራእ ድማ ኣብ ክንዲ ብምብታን ብመስመር ከም ዝዘርአ ብምሕባር፣ ከም ውጽኢቱ ሓንቲ ፍረ ስርናይ ካብ 32 ጫሌዳ ጌራ ከም ዘላ ኣፍሊጡ። ብምብታን ዘርኤ ነይረ እንተዝኸውን ኣስታት 3 ኩንታል ዘርኢ መድለየኒ ነይሩ ዝበለ ሓረስታይ ክብሮም፣ ብመስመር ግና ኣስታት 78 ኪሎ ጥራይ ከም ዝወድኣሉን ካብ 1.3 ሄክታር 100 ኩንታል ምህርቲ ክረክብ ትጽቢት ከም ዘለዎ ሓቢሩ። ያነ እንታይ እየ ክብል ደሊ፣ ነቲ ሓረስታይ ዘርኡ ዓቂቡ ብኸመይ ብመስመር ዘርእ ጥራይ እየ ክላቦ ደሊ። ኣብዚ እቲ ብልጫና ዘሎ። ነዚ ክንገብር ተኾይና ግን ግራና ክንውልውል ኣለና፣ ክንድኳዕ ኣለና። እቲ ዝተፈተነ ምሩጽ ዓይነት ዘርኢ ስርናይ ግቡእ ምክትታል እንተረኺቡን ብመስመር እንተተዘሪኡን ዝሓሸ ውጽኢት ከም ዝርከቦ ዝገለጸ ሓላፊ ጨንፈር ልምዓት ቡቕሊ ዞባ ማእከል ኣቶ ኣስራት ሃይለ ድማ፣ ንጥፈታት ምዕቃብ ማይን ሓመድን ከምኡ እውን ምድልዳል መሬት ብዝለዓለ ክድፍኣሉ ተላብዩ። ፓቮን ዝተሰምየ ምሩጽ ዘርኢ ስርናይ ንፈለማ እዋን ኣብ 2019 ከም እተኣታተወ ይፍለጥ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ዝወሃብ ውሁድን ኣድማዕን ኣገልግሎት ሕክምና ኣብ ምስሳን ጥሪትን ምህርተንን ዓብዪ ኣስተዋጽኦ ከም ዘለዎ ወነንቲ ጥሪት ገሊጾም። ብቐጻሊ ዝካየድ ጎስጓሳትን ኣስተምህሮታትን ምስ ሰብ ሞያ ሕርሻ እናተመያየጡ ጥዕና ጥሪቶም ከውሕሱ ምቹእ ባይታ ከም ዝፈጠረሎም ዝሓበሩ እቶም ወሃብቲ ርእይቶ፣ ብቐረባ ንዝረኽብዎ ዘለዉ ሕክምናዊ ኣገልግሎት ኣመስጊኖም። ተሓጋጋዚ ሓኪም እንስሳ ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ንጥሪት ዝጻብኡ ሕማማት ብብዝሒ እኳ እንተዘየለዉ፣ ሓሓሊፎም ዝኽሰቱ ንምቁጽጻር ዕቱብ ስጉምታት ከም ዝውሰድ ኣብሪሁ። ሎሚ ዓመት ብሰንኪ ቅጥዕታት ምክልኻል ሕማም ኮሮና ቫይረስ፣ እቲ ዓመት መጸ ብውሁድ መልክዕ ዝወሃብ መደብ ክታበት ጸረ ደጋውን ውሽጣውን ባልዓት ክካየድ እኳ እንተዘይተኻእለ፣ ኣብ ውሽጢ 9 ኣዋርሕ ግን ልዕሊ 25,000 ጥሪት ሕክምናዊ ኣገልግሎት ከም ዝረኸባ ሓቢሩ። ሎሚ ዓመት ብዝወቅዐ ዝናብ ኣብቲ ንኡስ ዞባ ዝርከባ 11 ረሃይታትን ዲጋታትን እኹል ማይ ምውህላለን ምስ ምስሳን መጋሃጫታት ተደሚሩ ጥሪት ብቐረባ ዝብላዕን ዝስተን ክረኽባ ከም ዝሓገዘ፣ እዚ ድማ ካብ ሃልኪ ኣናጊፍወን ከም ዘሎ እውን ገሊጹ። ኣቶ መሓመድ ዓብደላ ወሲኹ፣ ሕብረተሰብ ካብ ጥሪት ናብ ሰብ ካብ ዝመሓላለፉ ሕማማትን ሳዕቤናቶምን ንኽድሕን፣ ስጋን ጸባን ውጽኢቱን ብግቡእ ክፈልሕን ክበስልን፣ ምንጩ ዘይፍለጥ መድሃኒት ከኣ ከቢድ ሳዕቤናት ስለ ዘለዎ፣ ሓረስቶት ጥንቃቐ ከዘውትሩ ምዒዱ። ኣብ ንኡስ ዞባ ሓጋዝ ብገምጋም ልዕሊ 80,000 ጤለ በጊዕ፣ 20,000 ከብቲ፣ 8,000 ኣእዱግን ኣግማልን፣ ብጠቕላላ ኣስታት 110,000 ጥሪት ከም ዘለዋ ሰነዳት ቤት ጽሕፈት ሃብቲ እንስሳ ናይቲ ንኡስ ዞባ ኣፍሊጡ። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ን50 ኣባላት እዚ ምብራቕ ኣብ ኣተሓሕዛ ምህርቲ ዓሳን መኣዛዊ ጥቕሚ ዓሳን ዘተኮረ ናይ ኣሰልጠንቲ ስልጠና ሂቡ። እቲ ብግብርን ክልሰ ሓሳብን ዝተዋህበ ስልጠና ኣብ ኣገዳስነት ስጋ ዓሳ፣ ኣብ መኣድን መኣዛዊ ትሕዝቶ ስጋ ዓሳን ብሓፈሻ፣ ኣሰራርሓ መግቢ ሻርክ ዝዓይነቶም ዓሳታት ድማ ብፍላይ ዘተኮረ እዩ። እቲ ስልጠና ኣካል ናይቲ ሚኒስትሪ ሃብቲ ባሕሪ ኣፍልጦ ሕብረተሰብ ኣብ ረብሓታት ስጋ ዓሳ ንምዕባይን ንምስራጽን ብደረጃ ሃገር ዘካየዶ ዘሎ መደብ እዩ። ሰልጠንቲ ዝቐሰምዎ ፍልጠት ናብ ኣሃዱታቶም ከመሓላልፍዎ ምዃኖም ክፍለጥ ተኻኢሉ ኣሎ። ኣባል መኮነን ጥዕና ሚኒስትሪ ምክልኻል ገዲም ተጋዳሊት ሜጀር ኣስመረት በይን ወልደጋብር ብዝሓደራ ሕማም ሕክምናዊ ናብዮት ክግበረላ ድሕሪ ምጽናሕ ትማሊ 17 ጥቅምቲ ኣብ መበል 63 ዓመት ዕድመኣ ተሰዊኣ። ኣብ ወርሒ መጋቢት 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈት ተጋዳሊት ኣስመረት በይን ክሳብ ዕለተ ናጽነት ኣብ ማእከላይ ሕክምና ውድብ፣ ድሕሪ ናጽነት ክሳብ ዕለተ መስዋእታ ድማ ሓላፊት መኽዘን መድሃኒት መኮንን ጥዕና ሚኒስትሪ ምክልኻል ኮይና ተመዲባ ንህዝባን ሃገራን ብልዑል ተወፋይነት ዘገልገለት ሓርበኛ እያ። ስነ ስርዓት ቀብሪ ገዲም ተጋዳሊት ሜጀር ኣስመረት በይን ሎሚ ሰንበት 18 ጥቅምቲ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። መኮነን ጥዕና ሚኒስትሪ ምክልኻል ብመስዋእቲ ገዲም ተጋዳሊት ሜጀር ኣስመረት በይን ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ ፈተውታን መቓልስታን ጽንዓት ይምነ። ዜና ውሽጢ ሃገር ዝከታተሉ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምሳና ጽንሑ። ብጉዳይ ኣከራኻሪ ዞባ ናጎርኖ ካራባኽ ምልውዋጥ ከቢድ ብረትን ሚሳይላትን ዘካይዳ ዘለዋ ኣርሜንያን ኣዘርባጃንን ትማሊ 17 ጥቅምቲ ምቁራጽ ተኹሲ ክገብራ ንዝበጽሖ ስምምዕ ሰዓት ኣብ ዘይመልእ ግዜ ከም ዝጠሓስኦ ተቓሊሑ። ሰራዊት ክልቲኤን ሃገራት ሎሚ 18 ጥቅምቲ ብዘካየድዎ ምልውዋጥ ከቢድ ብረት ዛጊት ቁጽሮም ዘይተነጸረ ክቕተሉ እንከለዉ፣ ሰራዊት ኣዘርባጃን ነፋሪት ውግእ ኣርሜንያ ወቒዑ ከም ዘውደቐ ኣፍሊጡ ኣሎ። ይኹን እምበር፣ ንምውዳቕ እታ ነፋሪት ብዝምልከት ብወገን ሰራዊት ኣርሜንያ ዝተዋህበ መግለጺ ዛጊት የለን። እዚ ብመንጎኝነት ሩስያ፣ ኣሜሪካን ፈረንሳን ዝተበጽሐ ሓድሽ ስምምዕ ምቁራጽ ተኹሲ፣ ብሰንኪ እቲ ግጭት ዝስዕብ ዘሎ ሰብኣዊ ክሳራ ንምግታእ ምዃኑ እዩ ተገሊጹ። ኣርሜንያን ኣዘርባይጃንን ብምጥሓስ ናይቲ ስምምዕ ንሓድሕደን ይወቓቐሳ ኣለዋ። ነቲ ግጭት ንምህዳእ ዝሓለፈ ሰሙን ብመንጎኝነት ሩስያ ዝተበጽሐ ተመሳሳሊ ስምምዕ ሰዓታት ከይጸንሐ ከም እተጣሕሰ ኣይርሳዕን። ሰራዊት ኣርሜንያን ኣዘርባይጃንን ካብ 27 መስከረም ብዘካይድዎ ዘለዉ ምልውዋጥ ተኹሲ ልዕሊ 600 ሰባት ከም እተቐትሉን ከቢድ ንዋታውን ጸጥታውን ክሳራታት ከም ዝወረደን ጸብጻባት ይጠቕሱ። እቲ ግጭት ኣብ ሓጺር እዋን ክዓርፍ ምስ ዘይክእል፣ ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ከጠንቅቑ ጸኒሖም ኣለዉ። ኣብ ማእከላይ ሸነኽ ቬትናም ብዝወቅዕ ዘሎ ዝናብ ሎሚ 18 ጥቅምቲ ብዝሰዓበ ሓደጋታት ምህማም መሬት ልዕሊ 20 ኣባላት ሰራዊት እታ ሃገር ሞይቶም ክኾኑ ከም ዝኽእሉ ይግለጽ ኣሎ። ነቶም ግዳያት ብህይወት ንምድሓን ሰፊሕ ስርሒት ይካየድ እኳ እንተሎ፣ ምስ ምንዋሕ ግዜን ተወሳኺ ባህርያዊ ሓደጋታትን ብህይወት ክድሕኑ ዘሎ ተኽእሎ ጸቢብ ምዃኑ ሰብ መዚ ቬትናም ኣሚቶም። ኣብ ቬትናም ብባህርያዊ ሓደጋታት ክንድዚ ዝኣኽሉ ኣባላት ሰራዊት ክሞቱ ናይ ፈለማ ከም ዝኾነ ጸብጻባት የረድኡ። ኣብታ ሃገር ዝሓለፈ ሳልስቲ እውን ብተመሳሳሊ ሓደጋታት ዝበዝሑ ወተሃደራት ዝርከብዎም 13 ሰባት ከም ዝሞቱ ይጥቀስ። ኣብ ቬትናም ካብ መጀመርያ ናይዚ ወርሒ እዚ ብዝወቅዕ ዘሎ ዝናብ ብዝሰዓበ ሓደጋታት ዕልቕልቕን ምህማም መሬትን ልዕሊ 70 ሰባት ከም ዝሞቱ እዩ ዝሕበር። እቲ መጠን ዝናብ ኣብ ውሽጢ ዝሓለፈ 20 ዓመታት ኣብታ ሃገር ካብ ዝወቕዐ ዝሓየለ ምዃኑ ጸብጻባት ሜትሮሎጂ ቬትናም ኣረዲኦም። ኣብታ ሃገር ዝመጽእ መዓልታት እውን ብርቱዕ ዝናብ ክህሉ ከም ዝኽእል ዝኣመቱ እቶም ጸብጻባት፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ሓቢሮም። ዕጡቓት ወገናት ትማሊ 17 ጥቅምቲ ኣብ ሰሜናዊ ምብራቕ ናይጄርያ ኣብ ዝርከብ መዓስከር ሰራዊት እታ ሃገር ብዘካየድዎ መጥቃዕቲ ብውሕዱ 14 ወተሃደራት ተቐቲሎም። በቲ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን ካብ ክልቲኦም ወገናት ዓሰርተታት ከም ዝቖሰሉ እውን ማዕከናት ዜና ኣቃሊሐን። እቲ ፍጻመ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ሰራዊት ናይጄርያ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ሽበራውያን ዕጡቓት ብሓፈሻ፣ ቦኮ ሓራም ድማ ብፍላይ፣ ካብ 2009 ኣብ ሰሜናዊ ሸነኽ ናይጄርያ ብዘካየዶ መጥቃዕትታት ኣስታት 40,000 ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይሕብሩ። ንሎሚ ሰንበት ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።